በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወላዲ፣ በስመ ወልድ ተወላዲ፣ በስመ መንፈስ ቅዱስ ሰራጺ፣ በስሞምን በአካሎምን ሰለስተ ኮይኖም ብመለኮትን ብሕልውናን ብፍቓድን ድማ ሓደ ኣምላኽ ኢለ እናኣመንኩን እናተማሕፀንኩን ስለቲ ሓላዊ ገነት ዝኾነ መልኣክ ሱራፊን ስለቲ ብየማን ጐይታ ክርስቶስ ዝተሰቕለ ሽፍታ ጥጦስን ዘዘንቱ ዓርቢ ስቕለት ንዝኽሪ ጐይታናን መድሓኒትናን ኢየሱስ ክርስቶስ ዝንበብ ቅዱስን ብፁዑን ዝኾነ ኣባ ያዕቆብ ዘስሩግ ዝደረሶ ድርሳን ከቕርበልኩም። ኦ ወዲ ሕያው እግዚኣብሔር ክርስቶስ፣ ምእንትቲ ፍሉይን ዘገርምን ምስጢራትካ ክገልፅን ክትርጉምን ዓይኒ ልቡናይ ብምብራህ ርድኣኒ። ትእዛዛትካ ንምፍጻም እውን ኣጽንዐኒ። ንጴጥሮስ ብኣኻ ጸኒዑ ብኣኻ ተቢዑ ኣብ ልዕሊ ባሕሪ ንኽኸይድ ዝገበርካ ክርስቶስ፣ ንዓይ እውን ምስጢራት ግርምኻ ንኽትርጉም ኣጽንዐኒ። ምስግናኻ ዓብዪ እዩ፣ ልዕልናኻ እውን ፍጹም ግሩም እዩ። ኣቤት ጐይታና ኢየሱስ ክርስቶስ፣ እቲ ተግባርካ ክንደይ ይዓቢ፣ እቲ ልዕልናኻ እውን ክንደይ ይዓሞቕ፣ ክንደይ ይሰፍሕ። ኣየ ናይ ተግባርካ ክሓስብ፣ እቲ ልደትካ ዶ ዋላስ እቶም ጓሶት ዘመስገኑኻ ክሓስብ፣ ዋላስ ኣብቲ ደንቢ ኣኻፍት መላእኽቲ ዘመስገኑኻ ክሓስብ፣ ዋላስ ንዓኻ ኣምሃ ከቕርቡ ካብ ርሑቕ ምስራቕ ዝመፁ ሰብኣ ሰገል ክሓስብ፣ ነቲ መሳድድኻ ዮሴፍ ዶ ክሓስብ፣ ዋላስ ኣብ ጊዜ እርጋኑ እቲ ግሩም ልደትካ ብምርኣዩ ተሓጓስ ብተሓጓስ ብምዃን በል ሕዚ ኣሰናብተኒ፣ በል ሕዚ ክዓርፍ ዝበለካ ስምዖን ክሓስብ። ንምንታይ ሲ እዘን ዝደኸማ ይዒንተይ እቲ ኣብ ቅድሚ ኩሉ ህዝብኻ ዘዳለኻዮ ድሕነት ክርእያ በቒዐን እየን እሞ ሕዚ ኣሰናብተኒ፣ ሕዚ ኣዕረፈኒ ኢሉ ዝለመነካ ንስምዖን ክሓስብ። ዮሃንስ መጥምቕ እናጥምቐካ ዶ ክሓስብስ? ኣቦኻ እግዚኣብሔር ኣብ እዙይ ሕያው ወደ እዩ፣ ንዕኡ ድማ ፈቒደ እየ እሞ ንዕኡ ስምዕዎ ኢሉ ኣምላኽነትካ እንትምስክር ክሓስብ። ወዲ መኻን ኤልሳቤጥ ኢዱ ኣብ ርእሲኻ እናዓረፈ ዶ ክሓስብስ? ዋላ መንፈስ ቅዱስ ብኣምሳል ርግቢት ካብ ሰማይ ወሪዱ ኣብ ርእሲኻ እንትዓርፍ ክሓስብ። ከም ሰብ ናብ መርዓ ቃና ዘገሊላ ምዕዳምካ ዶ ክሓስብስ? ነቲ ማይ ናብ ጥዑም ወይኒ ምቕያርካ ክሓስብ። ኣብ ገዳም ኣብ ማእኸል ህዝቢ እንትጠሚን እንትትጸምእን ከለኻ ዶ ክሓስብስ? ዋላ ብዜካ ኣንስትን ህፃናትን እንትቝጸሩ 5,000 ዝኾኑ ህዝቢ ብሓሙሽተ ዓሳ እንትተጽግብ ከለኻ ክሓስብ። እቲ ዓይነ ስውር ዓው ኢሉ ይቕረበለኒን ክብለካ ከሎ ዶ ክሓስብስ? ዋላ ብርሃን ይዒንቱ መሊስካሉ ኽርኢ እንትትዕድሎ ክሓስብ። ከም ሰብ ኣብ ውሽጢ ጀልባ እናሃለኻ ምድቃስካ ዶ ክሓስብስ? ዋላ ንባሕርን ነፋሳትን እንትትግስጾምን ንሳቶም እውን ትእዛዝ ሰሚዖም እንትሃድኡ ክሓስብ። ኣብ ልዕሊ ዒሉ ተቐሚጥካ እንትትምስገን ዶ ክሓስብስ? ዋላ ህፃናትን ቈልዑን ንሽማግለታት ቈጽሊ ስየ ሒዞም እንተመስግኑኻ ክሓስብ። ኣይሁድ ንዓኻ ንኽሕዙ ሰይፍታትን ኣብ ትርትን ሒዞም እንትመጹኻ ዶ ክሓስብስ? ዋላ ነቲ እዝኑ ተቖሪጹ እዝኑ መሊስካ ዘሕወይኻሉ ወዲ ሊቀ ካህናት ክሓስብ። ከም ተራ ሰብ ኣብ ልዕሊ መስቀል ምስቃልካ ዶ ክሓስብስ? ዋላ እቲ ኽቡር ቃልካ ኣሽሓት ምዉታት ካብ መቓብር እንተተንስእ ክሓስብ። እቲ ኽቡር ጐንኻ ብዂናት እንትውጋእ ዶ ክሓስብስ? ዋላ እቲ ቓልካ መዓጹ ሲኦል ከፋፊቱ ጥርሓ እንተቕርያ ክሓስብ። መላእኽቲ ነጸብራቕ ወይም ዕቤት ግርመኻ ኣፍርሒዎም ብኽንፎም ተሸፊኖም እንተመስግኑኻ ዶ ክሓስብስ? ዋላ ኣይሁድ እንትሳለቑልካን እንትቕልዱልካን ክሓስብ። ኣይሁድ ርኹሳት እንትፍታፎም ኣብ ልዕሊ እቲ ብሩህ ገጽካ እንትተፍኡ ዶ ክሓስብስ? ዋላ የእዳውካ ዘርጊሕኻ ዓለም እንትትሕዝ ክሓስብ። እታ ንእሽተይ እፀ መስቀል እንትትሽከመካ ዶ ክሓስብስ? ዋላ ንምስግናኻ ኢሎም ብንቕሓት ለይትን ቀትርን ኣእላፍ ሰራዊት መላእኽቲ ኩሉ ሻብ ብዘይ ምቁራጽ ፍጹም ብዝኾነ ምስግና እንተመስግኑኻ ክሓስብ። ኣቤት እዚ ምስጢር ምብዙሑን ንምዕማቑን፣ ምኽንያቱ ድማ እቲ ቅዱስ ኣምላኽ ወዲ ኣምላኽ እዩኮ ብቶም ሃጣኣን ኣይሁድ ኣብ እፀ መስቀል ዝተሰቕለ። እተን ንዓለም ዝሓዛ የእዳው ኮ እየን ብኽሓቲ ኣይሁድ ተኣሲረን። እቲ ኩሉ ዝፈጠረ ከብዲ ኢዱ ኮ እዩ ብዓበይቲ መሳምራት ዝተሸንከረ። እቲ ንኣቦና ንኣዳም ብቓሉ ዝፈጠረ ኣፍ ኮ እዩ ሓሞትን ከርቤን ሓዊሶም ዘስተይዎ። እዚ ኩሉ ጭካናያዊ ተግባር ግን እቲ ነቢያት ኣቐዲሞም ዝተናገርዎን ዝተንበይዎን ደኣ ፈጺሞም እምበር ዋላ ሓደ ዘይተነገረ ኣይፈጸሙን። ካብቶም ትንቢታት ድማ የእዳውን ኣእጋሩን ብዓበይቲ መሳምር ሸንከርዎ።
የዕጽምቱ ኽሳብ ዝቝጸር ገሪፎሞ እንትፍታፎም እውን ኣብ ገጹ ተፍእሉ ኣብ ልዕሊኡ ብኽፍኣት ተማኸሩ ኣብ ልዕሊ እቲ ኽዳውንቱ ድማ ዕጫ ኣውዲኦም ተኸፋፈልዎ ዝብሉ ትንቢታት እዮም። ሰማያት ተገረሙ፣ መላእኽቲ እውን ደንገጹ። እቲ ሰራዊት መላእኽቲ ኣብ ቅድሚኡ ብፍርሓት ዝቖሙ ኣምላኽ እንድዩ ኣብ ቅድሚ መጋብኣይ ኣይሁድ ንፍርዲ ቖይሙ። ሽዑ መባርቕቲ ነጐድጓዳት ተረበሹ፣ ኣብ ዓለም ንዘሎ ዅሉ ኸጥፍእዎ እውን ተሃወኹ። ሽዑ ነጐድጓድ ንዅሎም ኣሕዛብ ንኸጥፍእ ድምፁ ኣንጐድጐደ። ሽዑ ሓዊ እውን ንቶም ክሓርቲ ከቃጽሎም ክበልዖምን ተቐጻጸለ፣ ጓሃሪ ብጓሃሪ እውን ኮነ። ሽዑ ጐቦታት ይኹን ሽንጥሮታት ካብ መሠረቶም ተናወፁ፣ ንፋሳት እውን ኣብ ምሉእ ዓለም ብሓይሊ ሽው ሽው ክብሉ ጀመሩ። ንዓለም ብምልኡ ጸልማት ለኸፎ፣ ብርሃን ጸልመተ፣ ቀትሪ መዓልቲ እውን ለይቲ ኾነ። ብርሃን ተወድአ ሃለቐ፣ ጸልማት ኣብ ክንድኡ ነገሰ፣ ፀሓይ እውን ተሰዊሩ፣ ሓያል ለይቲ ድማ ኾነ። ሽዑ ይሁዳ ኣትሐዞ፣ ቶማስ ሃደመ፣ ጴጥሮስ ክሓዶ፣ ኣባግዕ ተበተኑ፣ ዮሐንስ ብርሑቕ ደው ኢሉ ይዕዘቦ፣ ማርያም ድማ ካብ ከርሳ ተከዘት፣ ሓዘነት፣ በኸየት፣ ንብዓት ብንብዓት ኾነት። ሽዑ ጎቦታት ይበኽዩ፣ ጸልማት እውን ንዓለም ብምልኣ ደፈና። ደቀ መዛሙርቱ ግን ካብ ብዙሕ ፍርሒ ዝተለዓለ ሃደሙ። ሽዑ መላእኽቲ ሰማይ ብኣርምሞ ተገረሙ፣ ሽዑ ምድራውያን ኮኑ ሰማያውያን ደንገጹ። ማርያም ኣዴና ኣደ ብርሃን ድንግል ማርያም ድማ እናበኸየትን እናነብዐትን ንቶም ሰማያውያን ከምዚ ኢላ ሓተተቶም፣ ኦ ገብርኤል ንዓርአዮ፣ ኣይሁድ እኮ ንጐይታኻ ይቕልድሉን ይሳለቕሉን ኣለዉ። የእዳውን የእጋሩን ብዓበይቲ በላሕቲ መሳምር ሸንኪሮምዎ እኒአዉ። እቶም ሐዋርያቱስ መሬታውያን ስለ ዝኾኑ ፈሪሖም ነቲ ንጉሶም ንበይኑ ሓዲጎሙ ሃዲሞም ከይዶም። መሬታውያን ዘይኮንኩም መንፈሳውያን ንስኻትኩም መላእኽቲ ኸ ንምንታይ ሓዲግክምዎ? እቶም መሬታውያንስ ሞት ፈሪሖም ሓዲገምዎ፣ ንስኻትኩም ሰማያውያን ከ ታይ ኣፍሪሕኩም ርሒቕክምዎ? ኣይ በኣኹም እንዶ ሰዶምን ገሞራን ዝፈራረሳ ካብ ኣኽናፍኩም ብዝወፅእ ሓውን ዶ እቶም ኣብ ውሽጢ ሰዶምን ገሞራን ዝነበሩ ኩሎም ዝተቓጸሉን ዝጠፍኡን? ንምንታይ ዳ ሕዚ ብቲ ስራሕ ኣይሁድ ተቐይምኩም ኣብ ልዕሊ ዞም ክሓርቲ ኣይሁድ ዘይትብቀሉ? ሙሴ እኳ ብዓቕሙ ንስለ ህዝቡ ኢሉ ሓዚኑስ ካብ ግብፃውያን ንኸድሕኖም ለሚኑ እዩ። ወየ ንስኹም ከ ደኣ ንምንታይ ደንጒኹም ቀልጢፍኩም ንጐይታኹም ዘይትብቀልሉ? ሽዑ ሰራዊት መላእኽቲ ደንገጹ፣ እቲ ሓዊ እውን ትምበለ፣ ምኽንያቱ እቲ ፈጣሪ ሓዊ ኣብ መስቀል ስለ ዝተሰቐለ። ሰማያውያን ምእንቲ ዓይኖም ከይደግሖም ገጾም ይሽፍኑ፣ መሕልፎቶም መሬታውያን ድማ እንትፍታፎም ብድፍረት ናብ ገጹ ይተፍእሉ። ሽዑ ከውሒታት ተሰነጣጢቖም፣ እቲ ክፉእ ልቦም ናይ ኣይሁድ ግን ቅሩብ ክምለስ ኣይከኣለን። ሽዑ መቓብራት ተኸፊቶም፣ ምዉታቱ እውን ሰሚዖም፣ የእዛንቶም ክሓደያን ግን ዋላ ኽሰምዓ ኣይከኣላን። ብድሕሪኡ እቲ መልኣኽ ከምዚ ኢሉ መለሰላ ንኣደ ብርሃን፣ ኦ ቅድስቲ እስቲ ኣይዞኺ፣ ኣይትሕዘኒ፣ ኣይትብከይ እውን። ባዕሉ ተዘይፈቅድ እኮ ኣይምተሰቕለን ነይሩ፣ ኣይምተኸኣሎምን ድማ ነይሩ። ነገር ግን ብምሕረቱን ብቲ ብዙሕ ፍቕሩ እዩ ካብቲ ልዑል መሕደሪኡ ናብ ምድሪ ወሪዱ ሰብ ዝኾነ፣ ምእንቲ ንኣዳም ንደቁን ከድሕኖ እንድዩ ብፍቓዱ ወሪዱ ኣብዚ ምድሪ ዝተገለጸ። በል ስምዐኒ ኦ ቅድስቲ ድንግል ማርያም፣ ክነግረኪ ወድኽ እኮ ብሞቱ ንሞት ካብ ደቂ ኣዳም ኣጥፊእዋ እዩ። ምቁሓት ወይም እሱራት ዝኾኑ ሓጣኣን ዝተፈትሑ እኮ፣ ማዕጾታት ሲኦል ዝተኸፈቱ እኮ፣ ካብኡ ድማ እቶም ምሩኻት ደቂ ኣዳም ካብ ሲኦል ዝወፁ እኮ፣ ሳላሞት ወድኽ ምዃኑ ዶ ኣይትፈልጥን ኢኺ? ኦ ወላዲት ብርሃን፣ ባዕሉ ተዘይፈቅድስ እቲ ዕፀ መስቀል ክትሽከሞ እኳ ኣይምተኸኣላን፣ ተዘይፈቅድ እውን ኣይምሞተን ነይሩ ብምባል ኣጽናዕናዓ። ምዉታት ዘሕየወ፣ የዕንቲ ዕውራን ዘብርሀ፣ ዘጥዐየ፣ ንለምጻማት እውን ዝፈወሰ ኣምላኽ ወድኺ ብፍቓዱ ስለ ዝወረደ እንትፍታፍ እቶም ርኩሳት ኣይሁድ ኣብ ገጹ ተቐቢሉ። ንፈርዖን ምስ ሰራዊቱ ኣብ ባሕሪ ዘስጠመ ኣምላኽ ወድኺ ክፍኣት እቶም ክፉኣት ግን ተሓገሰ። ንማይ ናብ ምዑዝ ወይኒ ዝቐይረ ኣምላኽ ወድኺ ኣብ ልዕሊ መስቀል ተሰቒሉ እናሃለወ ዝመጸጸ ነገር ዝተሓወሱ ሓሞት ሰተየ። ንማዕበል ባሕሪ ክሃድእ ዝኣዘዘ ኣምላኽ ወድኺ ክፍኣት ኣይሁድ ግን ተዓገሰ። ንፀሓይ ዘጽለማ ወድኺ ኣምላኽ ንቶም ቀተልቱ ግን ዋላ እኳ ኣይተቐየሞምን። ከውሒ ዝሰንጠቐ ኣልባባቶም ኣልባብ እቶም መናፍቓን ዘደንግጽ ሰራዊት ሰማያውያን ዘርዕድ ዘንቀጥቅጥን ኣምላኽ ወድኺ ብኸመይ ደኣ መሬታውያን ድኹማት ከሸንፍዎ ይኽእሉ?
بسناي فقادو سلزخونا ايوم بر شعو قابل علم اسكال كوينو عاويلو انت تصلي قال ناي منفس قدوس كاب مسمعوم زتال على كلهم فترتات ودقو نقار الجابيت المقدس نخلطة تقدد برهان معالتي تسلمت تسلمات نقسة شعو نشعو دما موت دنقسة رعادة تسلائي ديابل وسوون فرحة تنكت كتا بقاتو دما تدفع شعو مقابرات تخفيتوم موتات تنسو مسارتات سيول تنقلو اتوام تأسيروم تسلحو نفسات كآكاب تسلمات وطو شعو دما نتب يمان ودخز تسغل شفتا تتوس اما اغل هزب ايهود برهان تقل تسلو اكليل سعراي منتون دفعه وشتاوي برهانو دمقه بصنعات هيمانوتو نواعي صحاي كوا سعيرو بخمز دما كحدت ايهوداويان مسعره لكع خم معبل بحري بعوتا او قويتاي ابتا منقستخان تنسايخان كي ترسعني ذكرني لو بصنع منت حاتتو شعوت اطوس ناي بحق زقرم نقر نمر اي تعدنا سراويت ملاخت انت مسقنوو اي رأي كيروبيلن سرافيلن جفانو انت شكمو اي رأي خداونتي اوصيوم اكداونتو اوصيوم ترحو عم مسقل تسقيلو النار اي يعنتو سلزبر هلوغن كابلبو تلعايلو ابتا من قستخان تنسا ايخان كي ترسعني ذكرني الو تمحصنو ابيت هايمانو تطوس مصنعو تطوس زشفتا نكريستوس بتي عبي مسقنا ملاخته زي كونس بتحتنا النار ايو محرتني اغرتان نخوو تذكرني الو تمحصنا كموت سيد محصنتون لما نقول دما حزوون كمزيلو تمحصنا او قويتاي معاتو محرتك ارحو اللي حاطياتين كفاءتين ريخا اي تنعقني اي تحدقني نابتان اي تحقواس قنتك دقا كاتو فقد اللي او قويتاي بتبزوحي اغرتك حدش مسقنخان كبرخان كرئي عدلني او قويتاي كابت زي هلق زيو دا مخزن محرتك سماوي خفتي هابني ززق قدما بدلين حاطياتين دما اي تذكرو رسع اللي ابيت انت اي زقورو انا مسكين اب ساعات عسر تحادي ناي سرح ساعات مستفتصمة اب تقرات وينتاتكا كشكل اتي ايامو كم تعالي يقرتكا يقرأب لني حزيس اتوم كابنقو جميروم كساب ساعات عسر تحادي زشكلو مهايقوم عصبهم كقبلو اندا انتدالو انا قن بزيك حنتنا يمودا اتا ساعات اي شكل كنمو مستوم ملو معالت زقلقلو خا باروت حوسني انت بزي حفرت مسقوم عصبي عصبي قبلس متوم بقدمي جميرو ملو معالت زشكلو لكا عصبهم كتكفلوم كلخا محرت كان اغرتخاني بصحني او قويتاي من انت توم بقدمي زجمرو كحقوسوس اسكي مخفال عصبي بقاي اندو جمر او ايسوس كريستوس مسخا دخيما لهمو اسكي ابت سماياوي مرعاك عدمني نمن تايسي زتفع كابد دي اخت دلي اخت واتسئك اللخاكو نصادقان كتصوع زي كونكو سنهات انا من ساخ تصوع ايز متساخو الكا نيركا مباركس انا نهيلو اني اخلكا زترسعخو زود اكمو كاود كتاي كاوردتاي عالعلني بزد ما نتوم كنسحو كملسو زدليو دك قدام ارايا مخونكمو بتنا وخا بنسهاز ملس دما عبي دستا مخونه او قويتاي او قدمتهم بزوحات سراويت كيافا باخان مئمان دفير ايامو او قدم سماوي ابوخا اب سمايات دما نعاي مسكر اللي فترت كلو او قدميخا ابزو قملو قزوون كاوخا اي ترحقني انس بسنك بدلين قحلتين نموت واهبه ام مسكلو وانت سقيله او انس بسنك قحلتين قتلت دك سبات سباتن نموت دلو كوينة نيرة بسال لخا دما فتاري كام موت ناب هيوت مزيه او انس عدمي مولو اب سلمات حاطيات نيرة ابتاناي مجرشا ساعات عدمي قن بسال لخا برهان بالليج يلو اللي او قويتاي انس لمنه كان كاوخا خابتر هراهي خادما زداليو نگر انتهالو اني ابتا عباي علت ابتا علت مزادكا خيتر السعني كتذكرني ايامو تذكرني بجخا قويتاي يسوس كريستوس دما نتي شفتا تطوس كمزيلو ملسلو كاب حز جميركا اب جنت مسا ايو خفلخا ازو دما نسخا كم تختبلو زصنحخا ناي بحق مخانو ينغرك الله او اتا سب اي امنني اب زحز ساعات نسخا اب صلماتن صبابان يخازلخا اتلسانكا جن اما ادي هوت اما ادي ابراهام ناي مسغنا فرز هنا قال يناغر له او اتا سب اي نسخا حزي عبد منا صلمات النهلخه قند برهان كاغن بوع الى برهات الكلامو نمرع حيوت دلويخه او اتا سواي مسمل اخت برهان كوينكا
አይሁድ እንትጸርፉንን እንትዘልፉንን በአያዛንካ ሰሚዕኻ ኢኻሞ ምስቶም መላእኽተይ ድማ ክትሕጐስ ኢኻ ኦ ኣታ ሰብኣይ ኣብ ቅድሚ ሰራዊት ቀያፋን ካህናት ኣይሁድን ብድፍረት ብኣይ ብምእማንካ ስለ ዘሕፈርካዮም ኣነ ድማ ኣክሊል ክብሪ ኣብ ርእስኻ ደፊአ ክሕጉሰካ እየ ኦ ኣታ ሰብኣይ ሕዚ እውን እብለካ ኣለኹ ቁልፊ መንግሥተ ሰማያት እኒሄካ ውሰድ መንገዲ ንጉስ ብርሃን ምእንቲ ክትጸርግ ድማ ናብቲ ናይ ፍስሓን ተሓጓስን ዝኾነት ቦታ ገነት ኪድ ኦ ኣታ ሰብኣይ ኣብ ልዕሊ ነፋሳት ተጻዒንካ ብዘይ ዝኾነ ፍርሓት ብማእኸል እቲ ሓያል ጓህሪ ሓዊ ጌርካ ሕለፍ ኣይትፍራሕ ንዅሎም ሰራዊት መላእኽቲ ድማ ሰዕራይነት ስበኽ ኣብ ገነት እውን ናይ ሰላም ቃል ዝራእ እቲ ቐዲሙ ብስሕተቱ ጠፊኡ ዝነበረ ኣዳም ዳግም ናብ ናይ ፈላማይ መሕደሪኡ ናብ ናይ ፈላማይ ርስቱ ገነት ከም ዝተመለሰ ንገሮም ኣብ መንገዲኻ እኳ ሰራዊት መላእኽቲ እንተረኸቡኻ ኣይትፍራሕ ንምንታይ ሲ ንሳቶም እኮ በቲ ሒዝካዮ ዘለኻ ደብዳቤ ምሕረት ሕጉሳት ስለ ዝኾኑ የግዳስ ብኣኽናፎም ክሽከሙኻ እዮም እሞ ኣይትፍራሕ ብድሕሪኡ ደብዳቤ መልእኽቲ ጽሒፉ ብማሕተም ደሙ ሓቲሙ ነቲ ሽፍታ ሃቡ እቲ ሽፍታ ድማ ኣብ ክንዲ ጥምቀት ብደም መድሓኒትና ተጠምቀ ብርሃን ተኸዲኑ ድማ ሕይወት ክርኢ በቕዐ እዚ ሽፍታ ደም ናይ ክርስቶስ ብዝተሓወሶ ማይ ተሓፅበ እሞ ብርሃንን ግርማን እውን ለበሰ ብድሕሪ እዚ ጥጦስ ቁልፍታት ገነት ምስታ ብደም ወልድ ዋህድ ዝተሓትመት ደብዳበ ብሓባር ተቐቢሉ ውዕዝኡ ቀጸለ ብማእኸል እቲ ናይ ጓሃሪ ባሕሪ ድማ ብዘይ ዝኾነ ፍርሓት ክሓልፍ ጀመረ ኣብቲ ማእኸል ናይ ጓሃሪ ባሕሪ ምስ በጽሐ ድማ ሓደ መልኣኽ ሱራፊ ረኸቦ እሞ ብቝጥዐ ከምዚ ኢሉ ሓተቶ ኦ ኣታ ሰብኣይ ደውበል ንሳኸ መን ትብሃል ካበይ ከመጻኻ እቲ ናይ ጓሃሪ ባሕሪኸ ብኸመይ ሓለፍካዮ ንፋሳትስ ከመይ ተሸኪሞም ናብዚ ኣብጽሖምኻ እቲ ዋዒ ባሕሪ ሓዊኸ ከመይ ዘየቃጸለካ ነዚ ናይ ጓሕሪ ባሕሪኸ ማዕበሉ ከየቃጸለካ ብኸመይ ሓሊፍካዮ መንከ እዩ ኣብ ልዕሊ እዚ ናይ ጓሕሪ ባሕሪ ብቐሊሉ ንምሕላፍ ዘጽንዐካ ዘድፈረካ እስኪ ንገረኒ ኣታ ሰብኣይ በሎ ንታ ዓባይን መደንገጺትን ዝኾነት ባሕሪ ምሕላፍካ ምሕላፍከ ብኸመይ ዘይፈራሕኻ ንስኻ ግን መን ኢኻ እቲ እግዚኣብሔር ብኢዱ ዝፈጠሩ ኣዳም ዶ ኽብለካስ ዋላስ እቲ ብዙሕ ዘገርምን ዘደንጹን ተኣምራት ዝሰርሐ ጻድቕ ሴት ኢኻ እቲ ንማዕበል ማይ ኣይሂ ዝሰዓረን ብንጹህ ቁርባኑ ንኣምላኽ ዘስመሮ ንሁድ ኢኻ ዋላስ እቲ ትእዛዝ እግዚኣብሔር ብምኽባሩ ካህን ኮይኑ ዝተሸመ መልከ ጼዴቅ ኢኻ ንስኻ ኣቦ ኣቦታት ዝኾነ ኣብርሃም ዲኻ ዋላስ እቲ እግዚኣብሔር ካብ ምሕራድ ካብ መስዋእትነት ምዃን ዘድሕኖ ይስሐቅ ኢኻ እቲ ኣብ ሎዛ ኣብ ልዕሊ መሳልል ተቐሚጡ ገጽ ብገጽ ንእግዚኣብሔር ዝረኣዩ ያዕቆብ ዲኻስ ዋላ ነቲ ንናይ ጸላኢ ሰይጣን ፈተናታት ከም ሓያል ዝሰግሮ ዮሴፍ ኢኻ ንስኻ ግን እቲ ንባሕሪ ኣብ ቅድሚ ህዝቡ ዝኸፈለን ምስ እግዚኣብሔር ቃል ብቓል ዝተናገረን ሙሴ ዲኻ ዋላስ ቀትሪ ምድሪ ንፀሓይ ዝቖማ ወዲ ነዌ እያሱ ኢኻ ንስኻ ግን እቲ ኣብ ልዕሊ እታ ፀጉሪ ጠሊ ወይም ፀምሪ ብዝነበረ ጠል ንርደተ እግዚኣብሔር ካብ ሰማይ ዝመሰለ ጌዴዮን ዲኻስ ዋላ በቲ ኣቐዲሙ ዝኣተዎ መብፅዓ ንእግዚኣብሔር ኢሉ ጓሉ ንእግዚኣብሔር መስዋእቲ ዘቐረበ የወፍታሄ ኢኻ ንስኻ ግን እቲ ኣብ ትንቢቱ ንእግዚኣብሔር መገረሚ መስደመም ኢሉ ዝገለጾ ነቢይ ኢሳይያስ ዲኻ ዋላስ እቲ ንእግዚኣብሔር ኣብ ሰረገልኡ ተቐሚጡ ዝረኣዮ ነቢይ ሕዝቅኤል ኢኻ ንስኻ ግን ኣፍ ኣንበሳታት ዝሓተመ ወይም ዝለጎመ ነቢይ ዳንኤል ዲኻ ዋላ ካብቶም ዝኾነ ይኹን ንጣር ሓዊ ዘይነኽኦም ሰለስተ ህፃውንቲ ሓደ ኢኻ እቲ ኣብ ልዕሊ ባሕሪ ዝሰጎመ ወይም ዝኸደ ጴጥሮስ ዲኻ ዋላ ኣብ እንግድዓ ኢየሱስ ክርስቶስ ዝተቐመጠ ዮሃንስ ኢኻ እቲ ኣብ ርእሲ ክርስቶስ ኢዱ ኣንቢሩ ዘጠመቖ መንፈስ ቅዱስ እውን ብኣምሳር ርግቢት ኣብ ርእሲ ክርስቶስ ክዓልብ ዝረኣየን እዚ ዘፍቅሮ ወደ እዩ ንዕኡ ድማ ስለ ዝፈትኹ ንዕኡ ስምዕዎ ዝብል ቃል ካብ ሰማይ እንትናገር ዝሰምዐ ወዲ ዘካርያስ ዮሃንስ ኢኻ ኣንታ ድኹም ሰብኣይ ንገረኒ መን ኢኻ ባሕርታት ሓዊ ክትሓልፍ ዝጨከንካ እሞ ድማ ዘየውዐዩኻ ንስኻ መን ኢኻ ንገረኒ ኣታ ሰብኣይ በሎ ብድሕሪ እዚ እቲ ሽፍታ መለሰሉ ከምዚ ድማ በሎ ኦ ኣታ ፍቱ መልኣኽ ኣይትቈጣዕ ኣነ መን ከም ዝኾንኩን መን እውን ከም ዝለኣኸንን ክነግረካ እየ ግን ኣይትቈጣዕ በል ስማዕ ክነግረካ ኣነ ሓደ ዘይረብሕ መላእ ዘመነይ ኣብ ክፉእ ተግባራት ዝሓለፍኩ እየ ኣብ በቢ መገዱ እናጸናሕኩ ግፍዒ ዝሰርሕ ዝነበርኩ እየ ንሰብ ሃፍቲ ኣድከዮም እየ
ንመሳኺን ድኻታት ድማ የሕጉለ ዮም እየ ንሽማግለታትን ንሕፃናትን ንመናእሰይ እውን ኣይራህራኽሎምን ዓብዪ ቕትለት እየ ዝፍጽም ነይረ ኰታስ ብደም ሰብ ከም ማይ ዝተሓጸብኩ ሰብ እየ። እቲ መልኣኽ ድማ እዚ ምስ ሰምዐ ደንገጸ ተገረመ እውን ንቶም ሰማያውያን ሰራዊት ድማ ብቕልጡፍ ጸውዖም ንሳቶም እውን ብቕጽበት ተኣከቡ። እቲ መልኣኽ እውን ከምዚ በሎም፣ ኦ ማሕበር መላእኽቲ በሉ ንዑ ምሳይን ምስዚ መሬታውን ሕዚ ተገረሙ ተደነቑ። ብድሕሪኡ ናብቲ ሽፍታ ምልስ ኢሉ ከምዚ በሎ፣ ኣታ ሽፍታ ናብዚ ብሔረ ሕያዋን ብኸመይን እንታይን ክትገብር መጻእኻ? ኦ ኣታ ብደም ዝተቐባእኻ ሰብኣይ በየናይ መገዲ ናብዚ መጻእኻ? ንጣር ሓዊ እኳ ከይተንከፈካ ባሕሪ ሓዊ ብኸመይ ሓለፍካ? ኦ ኣታ ሰራቒ ኣብ ዓድና እኮ ከምቲ ዝለመድካዮ ዋላ ዝኾነ ዝስርቕ ነገር የለን። ኦ ኣታ ቐታሊ ንመላእኽቲ እኮ ክትቀትሎም ኣይትኽእልን። ኦ ኣታ ምሕጐል ሰብ ንመላእኽቲ እኮ ክትሕጉሎም ኣይትኽእልን። ኦ ኣታ ሳዕሪ ብኸመይ ንባሕሪ ሓዊ ሓሊፍካዮ? ኣብ ማእኸል መንፈሳውያን ከ ታይ ትዓየ ኣለኻ? በል ሕዚ ናይዞም እሳታውያን ዝኾኑ መንፈሳውያን መላእኽቲ ዋዒ ኣኽናፎም ከየቃጽለካ ኪድ ተመለስ፣ ናብታ ዝመጻኻላ ዓድኻ እውን እተው። ኦ ኣታ መሬታዊ ገነት ብሓዊ ኸም እትሓጽረት ኣስተውዕል ፍለጥ። ንኽትቀርባ እኳ ሳይትኽእልን ክትቀርባ እኳ እንተፈተንካ ተቃጽለካ እምበር ኣይትምሕረካን። ኦ ኣታ ሽፍታ ብኸመይ ከ እዚ ባሕሪ ሓዊ ክትሰግር ጨከንካ? ብኸመይ ከ እዚ ባሕሪ ሓዊ ክትሰግር ተባዕኻ? ብድሕሪኡ እቲ ሽፍታ ምልስ ኣቢሉ ከምዚ በሎ፣ በል ክነግረካ ስምዐኒ ኦ መንፈሳዊ፣ ዋላ እኳ ምሉእ ዕድመይ ኣብ ክፉእ ተግባራት እንተሕለፍክዎ ምሕረት ፈጣሪየ ግን ካብ ጥፍኣት ናብ ሕይወት መሊሱ ካብ ኩሉ ኣበሳይ ኣንጽሁኒ እዩ። ዋላ እኳ ዕድመይ ምሉእ ኣብ በደልን ቅትለትን ቅትለት ነብስን እንተሕለፍክዎ ኣብታ ናይ ሕይወተይ መፈጸምታ ሰዓት ግን ምሕረት ኣምላኽ ካብ ሞት ናብ ሕይወት ስሒባትኒ። ኦ መልኣኽ ንዓይ ናብዚ ዝለኣኸኒ እቲ ዓብዪ ሰማያዊ ንጉሥ ፈጣሪ እዩ። ንሱ እዩ ንዙይ ዝዓደለኒ ብእውን ብኣምላኽነቱን ምስ ኣመንኩ ብእውን ብኣምላኽነቱን ምስ ኣመንኩ ሽዑ ንሽዑ ማዕጾታት ምሕረት ከፊቱ ናብ ብሔረ ሕያዋን ንኽኣቱ ፈቒዱለይ። ኦ መልኣኽ የግዳስ ሓደ ሓጢኣተኛ ብንስሓ ክምለስ ምስ እትርኢ ክትሕጐስ ይግብኣካ ነይሩ። ንምንታይሲ እቲ ጐይታና እኮ ከምዚ ኸማይ ዝበለ ብንስሓ ክምለስ ከሎ ብምኽንያት ድሕነት ሓደ ሓጢኣተኛ ስለ ዝሕጐስ እዩ። እቲ መልኣኽ ድማ መሊሱ ከምዚ በሎ፣ ንምንታይ ደኣ መንገድኻ ክጸርገልካስ ካብ መላእኽቲ እኳ ሓደ ምሳኻ ዘይለኣኸ? ስለምንታይ ከ ንርእሲ ኣቦታት ኣብርሃም ዘይለኣኸ ንዓኻ ቐዲሙ ልኢኹ? ስለምንታይ ከ ንቶም ምዉታት ዘተንስኡ መንፈሳውያን ነቢያት ከምኒ ሙሴ፣ እያሱ ወዲ ነዌ፣ ኤልያስ ተምሃሪ ኤልያስ ዝኾነ ኤልሳ ዘይለኣኸ ንዓኻ ቐዲሙ ልኢኹ? ስለምንታይ ከ ነቲ ካብ ድንግል ከም ዝውለድን ከም ዝንገላትዐን ከም ዝሞትን ከም ዝትንስእን ናብ ሰማይ እውን ከም ዝዓርግን ኣቐዲሙ ዝረአየ ነቢይ ዳዊት ዘይለኣኸ ንዓኻል ኢኹ? ስለምንታይ ከ ነቲ ኣብ ልዕሊ ሰረገልኡ ተቐሚጡ ዝረአዮ ነቢይ ሕዝቅኤል ከይለኣኸ ንዓኻ ልኢኹ? ንዚኦምን ካልኦትን ነቢያት ንዞም ብዙሓት ፈተናታትን ዋዒይ ፀሓይን ተፃዊሮም ትንቢት ንኽናገሩን ቅድሚ ምውራዱ ካብ ሰማያት ዝገለጸሎም ሓዲጉስ ንዓኻ ብኸመይ ቀዲሙ ልኢኹካ? እኒ ኣቤል፣ እኒ ሴት፣ እቲ ዝተመረፀ ኖህ፣ እቲ ፍቱ ኣብርሃም፣ እቲ ወዲ ኣብርሃም ይስሓቅ፣ እቲ ቅዱስ ዝኾነ ያዕቆብ ኣበይ ኣለዉ? ንዞም ርህዋት ወለዲ ገዲፉስ ንዓኻ ደም ዝተቐባእኻ ሰብኣይ ቀዲሙ መገዲ ክትጸርግ ልኢኹካ? እቲ ሽፍታ ምልስ ኣቢሉ ከምዚ በሎ፣ በል እቲ ዝብለካ ስምዐኒ ኦ መንፈሳዊ መልኣኽ፣ ንኽርክርን ሞገትን ዘይኮነስ ጐይታኻ እዩ ናብዚ ልኢኹኒ። ምኽንያቱ እታ ምሕረት ጐይታናን መድሓኒትናን ኢየሱስ ክርስቶስ እያ ካብ ውርደተይን ውድቀተይን ኣልዒላትኒ። ምእንተ ዙይ እውን ይኾን ንዞም ትብሎም ዘለኻ ጻድቃን ሓዲጉ ንዓይ ዝለኣኸኒ፣ ንሳቶም እኮ ምስ ጐይታይ ብዓብዪ ምስግና ክመጹ እዮም። ንዓይ ንምስኪን ግን ካብ ልዕሊ ዕፀ መስቀል እዩ ልኢኹኒ ናብ ገነት። ንሓኪም ዝደልይዎ እኮ ሕሙማት እምበር ጥዑያት ናብ ሕክምና ኣይኸዱን። ንዓይ ይቕረ ኢሉ ዝመሓረንን ዝመስለኒ ካብ መፈለምታ ዘመነይ ኣትሒዘ ኣይተገዛእኽዎን ብዘይካ ኣብታ ናይ መጨረሻ ሰዓት ዘመነይ ተዘከረኒ ዝበልክዎ። ስለዚ ኦ መልኣኽ እግዚኣብሔር፣ የግዳስ ቃል እግዚኣብሔር ሰሚዕኻ እንካ ቁልፍታት ሓዊ ተቐበለኒ። ምኽንያቱ እቲ ጐይታኻ ንጉስ እዩ ልኢኽዎ። እቲ መልኣኽ ድማ ምልስ ኢሉ ከምዚ በሎ፣ ኦ ኣታ ሰብኣይ እንታይ ድየ ዝብለካ ዘለኹ? ክሳብ ካብ ጐይታይ ዝርእን ባዕሉ መጺኡ ክሳብ ዝፈቕደልካን ፈጺምካ ናብዚ ብሔረ ሕያዋን ክትኣቱ ኣይትኽእልን።
ንቶም ጸገታታውን ክትሪኦም ኣይትኽእልን ኣዳም ዓፂውን ዝወፀ ማዕፆታት ገነት እውን ክሳዕ ኣምላኽ ኣዳም መፂኡ ባዕሉ ዝኸፍተን ፈፂመ ኣይከፍተልካን። ኦ ኣታ ሽፍታ ስማዕ፣ ኣሽንኳይዶ ንስኻ ብደም ዝተቐባእኻ ሰብሲ መላእኽቲ እኳ ክርእይዎ ኣይኽእሉን እዮም። ብኸመይ ንዓኻ ናብ ገነት ይልእኸካ? እቲ ሽፍታ ድማ መሊሱ ከም ዝበሎ፣ ኣነ ኮ ሰማይ እንትህወኹ ምድሪ እውን ስቕ ኢላ እንተተርምም ፍቱ እግዚኣብሔር ወልድ እውን ኣብ ዕፀ መስቀል ተሰቒሉ እንዳሃለወ ኩሉ ፍጥረት ክሳዕ ዝግረም ንዕኡ ብምምስጋን ዝኣመንኩ ሰብ እየ። ከም ውፅኢት ድማ ብደሙ እዛ ደብዳቤ መልእኽቲ ፅሒፉ ከምዚ ይበለኒ፣ ናይ ብሓቂ ኦ ኣታ ሰብኣይ ሎሚ ምሳይ ኣብ ገነት ከም እትሕጎስ እመነኒ። በቲ ድሕነትካ ድማ ኩሎም መላእኽቲ ፍስሓ ወሃሴት ከም ዝገብሩ እመነኒ ኢሉ እዩ ልኢኹኒ። ስማዕ እስኪ ኦ ኣታ መልኣኽ እግዚኣብሔር፣ ኣነ ኮ እቲ ጐይታኻ ኣብ ልዕሊ መስቀል ክሓምም ከሎ ብዘይካይ ወላ ሓደ ኣማኒ እኳ ኣይነበረን። ኣብዚ ሰዓት ስቕለቱ ኩሉ ፍጥረት ስቕ ኣብ ዝበለሉ ግዜ፣ ሰራዊት ሰማያት ካብ ፍርሓት ተላዒሎም ገጾም ብኣኽናፎም ኣብ ዝኸድንሉ ግዜ፣ ገብርኤል ርእሱ ኣብ ዘድነነሉ ግዜ፣ ሚካኤል እውን ናብኡ ኣማዕድዩ ኣብ ዝርእየሉ ግዜ፣ ናይ ዕሾኽ ኣኽሊል ኣብ ርእሱ ኣብ ዝተደፍአሉ ግዜ፣ መንፈሳውያን ሰራዊቱ ኣብ ዝደንገጽሉ ግዜ፣ ደቀ መዛሙርቱ ብፍርሓት ካብኡ ኣብ ዝሃደምሉ ግዜ፣ ኣዲኡ ማርያም እውን ብርሑቕ ኮይና ክትነብዕ ክትበኪ ከላ እቲ ህውከት እቶም ካሕርቲ ኣይሁድ እውን ከም ማዕበል ባሕሪ ኣብ ዝበርትዐሉ ግዜ፣ ቀትሪ መዓልቲ እውን ጸልማት ደፊንዎ ለይቲ ኣብ ዝኾነሉ ግዜ፣ ሰራዊት ቀያፋ እውን ብቕልጡፍ ናብዚ ናብቲ ኣብ ዝብልሉ ግዜ ሱቕ ክብል ኣይደለኹን። እንታይ ደኣ ካብ ጽንዓት ሃይማኖተይ ዝተላዕለ ኣብዚ ኩነት እዚ በይነይ ኣመስጊነዮ፣ ኣብ መንግሥትኻን ትንሣኤኻን እውን ተዘከረኒ ኢለ ተማሕጺነዮ። እቶም ህዝቢ ግን ጸርፍን ዘለፋን እንትናገሩ፣ ኣነ ግን ኣብ ልዕሊ መስቀል ንዝተሰቕለ ናይ ምስግና ኣምላኽ ሰራዊት ቀያፋ እንትሳለቕሉ በይነይ ብትብዓት እምነት ኣመስገንክዎ። ኦ መላእኽ ብርሃን፣ ሽዑ ዝዅሉ እንትኾን ንስኻን እቶም ካልኦት መላእኽትን ኣበይ ኣለኹም? ሰማይን ምድርን ምስ ኩሉ ፍጥረት ትም እንትብሉን ንዓለም እውን ጸልማት እንትደፍናን ሽዑ ንስኻ ኣበይ ነርካ ኢኻ? ሕዚ ኣብ ልዕለይ ጽንዓት ሓይልኻ እተርእየኒ። ንኣምላኩም ብበላሕቲ ዓበይቲ መሳምር እንትሽንክርዎ ስለምንታይ ስቕ ኢልኩም? ገጹ ክጸፍዕዎ ከለዉ ኸ ስለምንታይ ዘይተናገርኩም? ኣብ ገጹ እንትፍታፍ እንትተፍእሉ ኸ ስለምንታይ ካብኡ ርሒቅኩም? እስኪ ኣምላኽ እንተኮይንካ ዓርስኻ ኣድሕን እንትብልዎ ኸ ስለምንታይ ርዒድኩም? እቲ ርእሲ ሃዋርያት ዝኾነን ምስኡ ዝጸንሐን ጴጥሮስ እውን ክሒድዎ ከም ዘይፈልጦ ድማ ምሒሉ፣ እቲ ሓላዊ ሙዳየ ምጽዋት ገይሩ ዝኣመኖ ይሁዳ እውን ብ30 ዲናር ኣሕሊፉ ንኣይሁድ ሂብዎም፣ እቲ ኣብ እዋን ድራር ኣብ እንግድዑ ዝተቐመጠ ደቀ መዝሙሩ ግን ኣብ ግዜ ሕማሙ ምስኡ ተዓጊሱ፣ 5,000 ሰባት ዝኾኑ ብ5 ዓሳታት ኣብ ገዳም እንተጸግብ፣ ኣነ ግን ኣይነበርኩን። ነቲ ማይ ቃና ዘገሊላ ናብ ምዑዝ ወይንን ትቕይሮ፣ ኣነ ኻብኡ ኣይሰተኹን። ንባሕርን ንነፋሳትን እንትግስጾምን ንሳቶም እውን ትእዛዙ ሰሚዖም እንተሃድኡ ምስኡ ኣይነበርኩን። ድሕሪ 4 መዓልቲ ምዉት እንተተንስእ ከለውን ኣይረአኹን። እዞም ቀረጽቲ ናይ ቄሳር እንትፍትንዎ ከለዉ ምስኡ ኣይነበርኩን። ካብ ደቂ ሰባት ኣጋንንቲ ኣውፂኡ ከሳድዶም ከለውን ኣይረአኹን። ዋላ ዝኾነ ይኹን ዝረአኽዎ ተኣምራትን ምልክታትን የልውን። እኳ ደኣስ ኣብ ልዕሊ ዕፀ መስቀል ተሰቒሉ እናሃለወ ምስ ረአኽዎ እየ ዝኣመንኩ። ኣነ ኮ ንእግዚኣብሔር ወልድ ናይ ድንግል ማህፀን እንትዕቅብ ኣይረአኽውን። ኣብ ደም ባኻፍት ከም ህፃን በጭረቕቲ ተጠቕሊሉ እንተለውን ኣይረአኹን። ሰብኣ ሰገል ንኣመሃ ዝኾን ወርቂ ሒዞም መጺኦም እንትርእይዎ ኣይረአኹን። ኣብ ርእሲ ደብረ ታቦር ኮይኑ መለኮቱ ንሃዋርያት እንትገልጸሎም ኣይረአኹን። ካብ ሰማይ ቃል መጺኡ እዚ ወደ እዩ ንዕኡ ድማ ፈተኹ፣ ስለዚ ስምዕዎ እንትብል ኣይሰማዕኹን። ኣብ እንዳ ስምዖን ኮይኑ ሓጢኣት ማርያም መግደላዊት እንትሰሪ ኣብኡ ምስኡ የለኹን። ንጓል ኢያኢሮስ እንተ ሒዋ ከሎ ምስኡ ኣይነበርኩን። ነቲ 38 ዓመታት ኣብ ዓራቱ ዓዲ ውዒል ዝኾነ መጻጉዕ ተተንስእ ዓራትካ እውን ተሸኪምካ ኸይድ እንትብሎ ኣይረአኹን። ንጸማማት ቃል ምስማዕ እንተኽእሎም ንዕውራት እውን ንኽርኡ ንባህማት ከዓ ንኽናገሩ እንትገብር እውን ምስኡ ኣይነበርኩን። እንታይ ደኣ ኣብ መስቀል ተሰቒሉ እናሃለወ
ምስኡ ነይረ ስለዚ ድማ ሽዑ ኣመስገንክዎ ብኡ እውን ኣመንኩ ኣይሁድ ንኽዳውንቱ ብዕጫን ትካፈልዎ ሽዑ ምስኡ ኣለኹ ሃዋርያት ኩሎም ኣብ ርሑቕ ኮይኖም ጠጠው ኢሎም እንትርእዎን መላእኽቲ እውን ካብ በዝሒ ፍርሒ ዝተላዕለ ሱቕ እንትብሉ ሽዑ ምስኡ ኣለኹ ጎኑ እውን ብኩናት እንትውጋእን እቲ ኣፀ መስቀል ብደም ክትጥልቂ ንዓለም ብዓለማ ጸልማት እንትደፍና ብፍርሓትን ረዓድን ምስ ዚ ኩሉ ሕማም ርእየዮ ንጐይታ ኦ መልኣኽ በል ስማዕ ክነግረካ ኣነ ስቐ የበልኩ ንሽዑ ንሽዑ እየ ምእንቲ ክዝክረንን ኣብ መንግስቱን ትንሳኤኡን እውን ንኸይርስዐኒ ዓው ኢለ ተማሕፂነ እዩ ንሱ እውን ብቕፅበት ልመናይ ሰሚዑ ናባኻ ናብዚ ልኢኹኒ ኦ መልኣኽ በል ሕዚንካ ዛ ናይ መልእኽቲ ደብዳቤ ተቐበለኒ እቲ ናይቲ ጐይታኻ ማሕተም ርኢኻ ድማ ገንፂልካን ብባ ኦ መልኣኽ እቶም ናይ መዓፁ ሓዊ መኽፈቲ ዝኾኑ ቁልፍታት ሓዊ እንካ ተቐበለኒ ብድሕሪኡ እቲ መልኣኽ ንታ ብደም ክርስቶስ ዝተሓተመት ደብዳቤ ምስ ረኣያ ኣብ ቅድሚኡ ሰገደሉ ሰዓመ እውን ብመንፈሳውያት ኣኽናፍ እውን ክልለቢሉ ከምዝ በሎ ሰላም ንዓኻ ይኹን ኦ ኣታ መሬታዊ ብትእዛዝ ጐይታኻ ስለ ዝመጻእኻ በል ናብቲ መሕደሪ መንፈሳውያን ዝኾነት ገነት እቶ በል ካብ ብሕዝስ ናብቲ ኣዳም ኣቦኻ ዝወፀላ ዝተሰጎጎላ ገነት ሓጎስን ደስታን እቶ በል ምስቶም ሰራዊት ሰማያት ተቖፀር ኣብቲ ገነት እውን እቶ ኦ ኣታ ሽፍታ በል ካብ ሕዝስ ናብታ ገነት እቶ ቁስልኻ እውን ተፈወስ ኣምላክካ ነዚ ስለ ዘብቅዐካ በል እምበኣር ሰማያውያን ኮኑ መሬታውያን ብኣኻ ኸዝምሩ እዮም ንምንታይ ሲ ኣብዚ ዓለም ሽፍታ ድሕሪ ዓለም ድማ ወራሲ መንግስቲ ሰማያት ስለ ዝኾንካ ኣብዚ ዓለም ቀታሊ ኮንካ ድሓር ኣብ መንግስቲ ሰማያት ግን ምስ መንፈሳውያት ጸጋ ስለ ዝተቖፀርካ ኦ ኣታ ሽፍታ እቲ ዝለኣኸካ ንጉስከ ኣበይ ኣሎ እንታይ ከይገብረሎ ንምንታይ ከይድንጉ ድሕሪ ሕዚ ኮ ንኣዳም ንኸድሕን ካብቲ ልዑል መንበሩ ከም ዝወረደ ንኣዳም ኣድሒን እውን ድዩ እቲ ሽፍታ ድማ ከምዚ ኢሉ መለሰሉ ንጉስና እቲ ዝለኣኸኒ ንጉስ ድማ መሰረታት ሲኦል ንኽነቅል ናብ ሲኦል ወሪዱ ኣብኡ ተማሪኾም ዝነበሩ ነብሳት እውን ምእንቲ ኸውፅኦም ኣብ ልዕሊ ምዉታት እውን ዓብዪ ጥበብ ሰሪሑ እዩ ምኽንያቱ ንሲኦል ክዘምታ ስለ ዝደሊ እቲ ዝለኣኸኒ ንጉስ ንቶም ብሓይሊ ዲያብሎ ዝተኣሰሩ ምእንቲ ኸውፅኦም ናብ ሃገረ ሞት ኣትዩ እዩ ንኣዳም እውን ሓፍረቱ ንኽሽፍነሉ ልብሲ ህይወት ኣዳልዩ ናብቲ ጸላኢ ዘዳለወሉ ሃገረ ሞት ኣትዩ ካብኡ ድማ ኸውፅዎ እዩ እቲ ዝለኣኸኒ ንጉስ ናብ እንዳ ምዉታት ኣትዩ ንሶም እውን ኣመስጊኖሞ ምኽንያቱ ከምቲ ዘርኢ ንዝናም ትስፎ ንሳቶም እውን ይትስፍውዎ ስለ ዝነበሩ ይትስፈውዎ ስለ ዝነበሩ ኦ መላእኽቲ ኣብኡ ምእንቲ ሓይልኹም ክተርእዩ ሲኦል ምውራድ ይግብኣኩም ነይሩ ኦ ገብርኤል ንስኻ ከምቲ ንቕድስቲ ድንግል ኣቐዲምካ ዘበሰርካ እያ ናብ ሲኦል ወሪድካ ከምተራ ሰብ ኣብ ሲኦል ተጸጊዑ ንዘሎ ኣምላክካ ምርኣይ ይግብኣካ ኦ ኣንታ ጽንዑን ሓያልን ዝኾንካ ሚካኤል ከምቲ ንህዝቢ እስራኤል ብማእኸል ባሕሪ ሕሊፍካ ሓይልኻን ጽንዓትካን ዘርአኻ ሕዚ እውን ብሓይልን ጽንዓትካን በሪርካ ናብቲ ጐይታኻ ወሪድካ ሓይልኻ ርኢ ኦ መላእኽቲ ብርሃን ኩልኹም ምስ ምሉእ ምስግናን መሃሌትን ናብ ጐይታኹም ወሪድኩም ተቐበልዎ በይኑ ኣብ ሲኦል ክህሉ ግቡእ ስለ ዘይኮነ ብዓብዪ መሃሌትን ምስግናን ተቐበልዎ ከምቲ ኣብ መስቀል እናሃለወ ንበይኑ ዝሓደክምዎ ኣብ ሲኦል በይኑ ክኾን ክትሓድግዎ ኣይግባእን ብድሕሪኡ እቲ መልኣኽ መሊሱ ከምዝ በሎ ኦ ኣታ ሽፍታ ኦ ኣታ ድኹም ስቕ በል ምኽንያቱ ሞት ኣብ ልዕሊ ፈጣሪ ስልጣን የብሉን ተዘይፈቅድ ነይሩ እኮ መዓፁ ሲኦል እኳ ንኸናውፅዎ ኣይኽእሉን ኣንጭዋዶ ንኣንበሳ ክትነቕሎ ትኽእል ኣይፋል ስለዚ ሰዓራይነት ናይ ጐይታ ጥራሕ እዩ ገብርኤል ኣይኮነን እኮ ተኣምራት ገይሩ ንምዉታት ዘሐየዎም ሚካኤል እውን እኳ ኣይኮነን ንጓል እያኢሮስ ዘሐየዋ ዋላ ካብ መላእኽቲ ሓደ እኳ ደምን ማይን ዘውሐዘ የለን ንመድሓኒት እንታይ ደኣ እግዚኣብሔር ወልድ ብቲ ካብ ቅድስቲ ድንግል ዝለበሶ ስጋ ነዚ ሕማም ተዓጊሱ እዩ ንኣዳምን ንዘርኡን ከድሕኖም ዝወሰነ እግዚኣብሔር ወልድ ኢየሱስ ክርስቶስ ከም ተራሰብ መሲሉ ዋላ ኣይሁድ ክሳዕ ናብ ፍርዲ ዘብፅሕዎ ኣብ ልዕሊኡ ብቕንኣት እንተተለዓዓሉ ንሰይጣን ግን ብትሕትንኡ ኣሲርዎ ምኽንያቱ ኣብዝተሰዓረ ኣብዝወደቐ ስጋ ብፍቓዱ ሓዲሩ ንሰይጣን እንተዘይስዕሮ ነይሩ ስቕ ኢሉ ብመለኮቱ ብቓሉ እንተዝስዕሮ ዝገርም ነገር ኣይምኾነን ደቂ ሰባት እውን ብናይ እግዚኣብሔር ወልድ ትሕትንኡ ብዙሕ ኣይምተምሃሩን ነይሮም ኦ ኣታ ሽፍታ እምበኣር
ባርከስ ሕዚ ቓል ናይ ንጉስና ሰሚዕና ኣለና ንመልእኽቱ እናሰገድና ንእዘዝ ኣለና ብድሕርዚ እቲ መልኣኽ ናይ ሓዊ ኩናቱ ኣልዒሉ ንቶም መዓፁ ገነት ምስ ሃረሞም ምስ ወቕዖም እቶም መዓፁ ድማ ጋሕ በሉ እቲ መልኣኽ ድማ ነቲ ሽፍታ ከምዝ በሎ ኦ ኣታ ሽፍታ እምበኣርከስ መዓፁ ገነት ጋሕ ኢሎም ልካ እኒሄዉ እምበኣርከስ ናብቲ ኣዳም ብዝፈፀሞ ስሕተት ምኽንያት ዝወፀላ ዝተሰጎጎላ ብሄረ ህያዋን ሕዚ እቶ ምስቶም መላእኽቲ ብርሃን ተፈሳሕ ተሓጎስ ምኽንያቱ ንጉስ ምስግና ናይ ምስግና ኣምላኽ ንኸድሕነካ ስለ ዝመፀ ደሙ ኣብ መስቀል ብምኽዓው ንኣብኡ ዘሐጐሰ ኣምላኽ ኣብ ማእኸል ንሕናን ንስኻትኩምን መላእኽትን ሰብን ዝነበረ መንድቕ ጽልኢ ሓደሽደሽ ኣቢልዎ እዩ እሞ ተሓጐስ ምሳና ኮንካ ሓጐስካ ክትገልጽ ይግባእ ብድሕሪኡ እቲ ሽፍታ ምልስ ኣቢሉ ነቲ መልእኽ ከምዝ በሎ እምበኣርከስ ካብ ድሕሪ ሕዝስ ናብ ዓድኻ ተመሊስካ ናይ ባዕልኻ ዋኒን ግበር ንሕና እንተኾነ ናብቲ ርስቲ ወለድና ዝኾነት ብሄረ ህያዋን ገነት ኣቲና ኣለና ኣብዛ ቀዳማዊት ርስትና እውን እግዚኣብሔር ብምምስጋን ተሓጓስን ፌስታን ክንገብር ኢና እሞ በቃ ይኣኽለካ ናብ ዋኒንካ ተመሊስካ ኺድ ብሰንኪ በዝሒ ሓጢኣትና ካብዚ ርስትና ስለ ዝተሰጎግና ኣርዑት ኣምላኽና ኣብ እንግድዓኻ ዓሲሉ ዶ ንገነት ክትሕሉ እንግድዓኻ ቕሲሉ ዛጊድ ብሰንኪ ሓጢኣትና ዝኾነ ይኹን ዕረፍቲ መንፈስ ኣይረኸብናን ሕዚ ግን ኣብ ርስቲ ወለድና ስለ ዝኣተና ንመድሓኒትና ዕረፍቲ ነፍሲ ዓዲሉና ኣሎ ንመድሓኒትና ዕረፍቲ ነፍሲ ዓዲሉና ኣሎ ስለዚ ድሕሪ ሕዚ ነዛ ርስቲ ወለድና ዝኾነት ገነት ክትሕሉ ካብ እትደክም በቃ ናብ ዋኒንካ ተመሊስካ ምኻድ ይሕሸካ ኦ መልኣኽ ኣስተውዕል እቲ ንዛ ገነት ክትሕልዋ ዝኣዘዘካ ጐይታና መድሓኒትና ኢየሱስ ክርስቶስ እኮ እዩ ንዛ ደብዳቤ መልእኽቲ ብደሙ ሓቲሙ ዝሃበኒ ስለዚ ኣይትሕሰብ ናብ ዋኒንካ ተመሊስካ ኺድ ናይ ብሓቂ እቲ ንዛ ርስቲ ኣዳም ዝኾነት መንግስተ ሰማያት ክንወርስ ዝፈቐደልና ጐይታኻ ናይ ብሓቂ ብሩኽ እዩ ክብርን ምስግናን መንግስትን ሓይልን ድማ ንኣምላኽነቱ ይኹን ሎሚ ኾነ ንዘለኣለም ዓለም ኣሜን።